ሰላም ክቡራት ተኸታተልቲ፣ ንሎሚ 17 መስከረም 2022 ኣብ ዝተዳለወ ዜናታት፣ ኣብ ሰርቢያ ኣብ ዝተኻየደ ቅድድም ኤርትራዊ ዳዊት የማነ ምዕዋቱ፣ ኤርትራ ኣብ ውድብ ሕቡራት ሃገራት ዝሃበቶ ናይ ተቃውሞ ድምፂ፣ ንመግለፂ ሕብረት ኤውሮጳ ብዛዕባ ኲናት ትግራይ ብወገን ኤርትራ ወፂኡ ዘሎ መግለፂ፣ ኣብ ሓራ ዝወፀት ዩክሬናዊት ከተማ ኢዝዩም ዝተረኽበ ጋህሲ፣ ኣብ ኣሜሪካ ገለ ግዝኣታት ስደተኛታት ናብ ካልእ ግዝኣታት ይሰዳ ምህላወን ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሎሚ ዓመት ንመበል 62 ግዜኡ ኣብ ዝካየድ ዘሎ ዙር ሰርቢያ፣ ኣባል ባይክ ኤይድ ኤርትራዊ ዳዊት የማነ ኣብ ዝተኻየደት ሳልሳይ መድረኽ ቀዳማይ ብምውጻእ ወናኒ ብጫ ማልያ እቲ ውድድር ኮይኑ። ሻምፒዮን ኤርትራ 2021 ዝኾነ ዳዊት የማነ ነዚ ትማሊ ዝተኻየደ ካብ ካካክ ናብ ፕሪብላጅ ዝተኻየደ ተረርቲ ዓቐባት ዘጠቓለለ 153.3 ኪሎ ሜትር ርሕቐት ዝነበሮ መድረኽ ንመወዳድርቱ ራሕሪሑ ብምእታው ቀዳማይ ወፂኡ። ዳዊት የማነ በቲ ትማሊ ዘመዝገቦ ዓወት ብጫ ማልያ ካብ ኢጣልያዊ ካርታ ኢልያ ክርከብ እንከሎ፣ ንኣንበሳ ዓቐበት ትወሃብ ቀጠልያ ማልያ እውን ብ18 ነጥቢ ወኒንዋ ኣሎ። ብጀካ እዚ ዳዊት የማነ ኣብ ናይ ነጥቢ ማልያ ነቲ ብ49 ነጥቢ ቀዳማይ ዘሎ ሰርቢያዊ ቪክቶር ተኸቲሉ ብ32 ነጥቢ ኣብ ካልኣይ ደረጃ ተሰሪዑ ኣሎ። ዙር ሰርቢያ ናይ 2.2 መዐቀኒ ዘለዎ በዓል ኣርባዕተ መድረኽ ውድድር እዩ። ሎሚ ራብዓይን ናይ መወዳእታ መድረኽ ዘካይድ ዙር ሰርቢያ ካብ ፕሪቦላጅ ናብ ካካክ ናይ 156.6 ኪሎ ሜትር ውድድር ከካይድ እዩ። ዳዊት የማነ ኣብ ብጫ ማልያ ናይ ሓሙሽተ ካልእ ጸብለልታ ኣንጺፉ ስለ ዘሎ፣ ንብጫ ማልያ እቲ ውድድር ክዕወተሉ ዓቢ ተስፋ ተነቢርዎ ኣሎ። ኣብ ዙር ሰርቢያ ኣብ 18 ጋንታታት ዝተጠርነፉ 108 ተቐዳደምቲ ይሳተፉ ኣለዉ። ኣብ ዝሓለፈ ቀረባ መዓልታት ወሃቢ ቃል ሕብረት ኤውሮጳ ኣብ ዘውፅኦ ብዛዕባ እዋናዊ ምዕባለታት ኢትዮጵያ ዝምልከት መግለጺ፣ ኤርትራ ኣብ ኢትዮጵያ ንሰላም ዝካየድ ዘሎ ጻዕሪ ዕንቅፋት ኮይና ኣላ ክብል ነቒፉ ዝነበረ ኮይኑ፣ ሕጂ ኸ ኤርትራ ነዚ መግለጺ ናይ ተቃውሞ መልሲ ሂባ ኣላ። ኤርትራ ኣብቲ ሂባቶ ዘላ መልሲ፣ መጀመርያ ነቲ ብሕብረት ኤውሮጳ ዝወፀ መግለጺ ብጭቡጥ መሰረት ዘይብሉ ጥራይ ዘይኮነስ፣ ኮነ ኢልካ ንሕቡእ ፖለቲካዊ ኣተሓሳስባን መሰረታዊ ጠንቅታትን ዳይናሚክስን እቲ ኲናት ኢትዮጵያ ዕሽሽ ዝብል እዩ ብምባል ተቃዊማቶ። ኣብቲ ኣብ ዕላዊ መርበብ ሓበሬታ ናይ ኤርትራ ወፂኡ ዘሎ መግለጺ ኸኣ፣ ኤርትራ ነቲ ኲናት ብህወሓት እዩ ተጀሚሩ ኢላ ክትከስስ እንከላ፣ ህወሓት ኣብ ኤርትራ ስርዓት ምግልባጥ ከምኡ ድማ ግዝኣቱ ከግፍሕ ይደሊ ነይሩ ክብል እውን እዚ ናይ ኤርትራ መግለጺ ከሲሱ ኣሎ። ኣብቲ ናይ ኤርትራ መግለጺ ብተወሳኺ፣ ሕብረት ኤውሮጳ ንህወሓት ኣብ ስልጣን እንከሎ ብርክት ዝበለ ባጀታውን ካልእ ዝተፈላለየ ሓገዝን ገይሩሉ እዩ። እቲ ሕብረት ዝገብሮ ኣተሓሕዛ ኸኣ ንዞባዊ ምርግጋእ ሓጋዚ ኣይነበረን ብምባል፣ ነቲ ኣብዚ እዋን ኣብ ትግራይ ዝካየድ ዘሎ ብዕለት 24 ነሓሰ ዝተጀመረ ኲናት ከኣ እዚ እውን ህወሓት እዩ ጀሚርዎ ብምባል ኤርትራ ንህወሓት እያ ከሲሳ። ኣብቲ መግለጺ ብተወሳኺ፣ ኤርትራ ዞባዊ ፖሊሲኣ ኣብ ምድንፋዕ ዞባዊ ሰላምን ምርግጋእን ቁጠባዊ ምትሕግጋዝን ኣብ ምሉእ ምኽባር ልኡላውነትን ግዝኣታዊ ምሉእነትን ኣባላት ሃገራት ብጽኑዕ ዝተሰረተ ከም ዝኾነ ድሕሪ ምግላጽ፣ ኤርትራ ኣብ ዝሓለፈ ዓሰርታት ዓመታት ብዝተስገደዱን ዘጋጠሙን ኲናት ዝተሃስየት ብምዃና ንዞባዊ ሰላም ኣኽቢራ እያ ትርእዮ ክትብል ብወገን ኤርትራ ነቲ ናይ ሕብረት ኤውሮጳ መግለጺ ዝቃወም መግለጺ ወፂኡ ዝርከብ። መበል 77 ሓፈሻዊ ጉባኤ ውድብ ሕቡራት ሃገራት ዝመጽእ ሰሙን ክቃናዕ ምድላዋት ይካየደሉ ኣብ ዘሎ ግዜ፣ ዳርጋ ኩለን ሃገራት መግለጺ ክህቡ መራሕተን ወይ ድማ ሚኒስትራተን ሰዲደን ዘለዋ ኮይነን፣ ዩክሬን ግና መራሒኣ ዜሌንስኪ ብመንገዲ ናይ ቪድዮ ደወል መግለጺ ክህብ ሕቶ ኣቕሪባ እያ ጸኒሓ። እቲ ዘቕረበቶ ሕቶ ኸኣ ኣባላት ሃገራት ውድብ ሕቡራት ሃገራት ድምፀን ክህባሉ ኣብ ዝተሓተተላ እዋን፣ ካብ ኣፍሪቃ ኤርትራ ጥራያ ነቲ ሕቶ ናይ ዜሌንስኪ ተቃዊማ ናይ ተቃውሞ ድምፂ ዝሃበት። ኣብቲ ዝነበረ መስርሕ ድምፂ ኸኣ ኤርትራ ካብ ኣፍሪቃ እታ እንኮ፣ ካብ ዓለም ድማ ምስ ካልኦት ሽዱሽተ ሃገራት ብምዃን እያ ነቲ እማመ ዝተቃወመቶ። እዚ ይኹን እምበር፣ እተን ዝበዝሓ ሃገራት እቲ ውድብ ነቲ ሕቶ ብምቕባለን፣ ፕሬዚደንት ሃገረ ዩክሬን ቮሎዲሚር ዜሌንስኪ ብመንገዲ ናይ ቪድዮ ደወል ኣብቲ ሓፈሻዊ ኣኼባ መግለጺ ክህብ እዩ። ኣብቲ መስርሕ ድምፂ 101 ሃገራት ነቲ ሕቶ ክቕበላ እንከለዋ፣ ኤርትራ ትርከበን ሸውዓተ ተቃዊመን፣ 19 ሃገራት ድማ ድምፂ ተዓቀበ ብምግባር እየን ድምፀን ከይሃባ ዝተረፋ። ኣብ ጎኒ ኤርትራ ነቲ ዝቐረበ ሕቶ ናይ ዜሌንስኪ ዝተቃወማ ሃገራት ቤላሩስ፣ ኩባ፣ ኒካራጓ፣ ሰሜን ኮርያን ሶርያን እየን። ሃገረ ቤላሩስ ድማ እቲ ናይ ቪድዮ ደወል ጌርካ መግለጺ ምሃብ ንኹለን ኣባላት ሃገራት ክፍቀድ ዘቕረበቶ እማመ ጠቕሊሉ ተቐባልነት እዩ ስኢኑ። ከም ዝፍለጥ፣ ቅድሚ ሕጂ እውን ብዛዕባ እቲ ሩስያ ኣብ ልዕሊ ዩክሬን ዝወላዓቶ ኲናት ብዝምልከት ተገይሩ ኣብ ዝነበረ ድምፂ ናይ ምሃብ መስርሕ፣ ኤርትራ ኣብ ኣፍሪቃ እታ እንኮ ነቲ ውግእ ንምኹናን ዝቐረበ እማመ ዝተቃወመት ሃገር እያ ነይራ። ኣብዚ ናይ ትማሊ ምሸት ድምፂ ኸኣ ዝበዝሓ ናይ ኣፍሪቃ ሃገራት ድምፂ ተዓቅቦ ወይ ድማ ኣብ መስርሕ ድምፂ ዘይምስታፍ ዝኾነ ውሳነ ክወስዳ እንከለዋ፣ ገሊአን ከኣ ነቲ ሕቶ ናይ ዜሌንስኪ እየን ደጊፈን። ሓይልታት ሩስያ ቅድሚ ሒደት መዓልታት ካብ ዝወጽሉ ሰሜን ምብራቕ ዩክሬን ኣይዝዩም ልዕሊ 440 ሬሳታት ዝሓዘ ጃምላዊ መቓብር ወይ ጋህሲ ምርካቦም ሰበ ስልጣን ዩክሬን ኣፍሊጦም። ፕሬዚደንት ዩክሬን ቮሎዲሚር ዜለንስኪ ብረቡዕ ኣብቲ ከባቢ ምብጻሕ ብምግባር ዓለም ወራር ሩስያ ኣብ ቡቻ፣ ማሪዮፖል ሕጂ ድማ ኣብ ኤዝዮም ዘውረዶ ሞት ክፈልጦ ኣለዎ፣ ተሓታቲት ድማ ክትከውን ኣለዋ ኢሉ። ንማዕከን ዜና ኣሶሽየትድ ፕረስ መግለጺ ዝሃበ ኣብ ፍሉይ ኩነታት ሃለዋቶም ናይ ዘይፍለጡ ሰባት ዝጥመት ኮሚሽነር ኦሌግ ኮንታንተ ወተሃደራት ሩስያ ንወተሃደራትን ሲቪላውያንን ዩክሬን ኣብ ጫካ ብጅምላ ክቐብሩ እንከለዉ ዘርኢ ቪድዮ ምርካቦም ገሊጹ። ዩክሬንን ምዕራባውያን መሻርክታን ሓይልታት ሩስያ ኣብ ዩክሬን ገበናት ኩናት ብምፍጻም ክኸስዋ ጸኒሖም እዮም። ሩስያ ንሲቪላውያን ዕላማ ኣይገበርኩን ገበናት ኩናት እውን ኣይፈጸምኩን ክትብል ድማ ነቲ ዝቐርበላ ክስታት ኣሉታዊ መልሲ ክትህብ እያ ጸኒሓ። ኣብ ኣሜሪካ ግዝኣት ቴክሳስ ክልተ ስደተኛታት ዝጸዓና ኣውቶቡሳት ናብቲ ኣብ ዋሽንግቶን ዲሲ ዝርከብ መንበሪ ገዛ ምክትል ፕሬዚደንት ካማላ ሃሪስ ሰዲዳ። ኣባል ሰልፊ ሪፓብሊካን ዝኾነ ኣመሓዳሪ ዘለዋ ቴክሳስ ብሰንኪ እቲ ኣብ ዙርያ ስደተኛታት እናገደደ ዝኸይድ ዘሎ ፖለቲካዊ ኩትዕ እቲ ኣመሓዳሪኣ ነቲ ተግባር ኮነ ኢሉ ከም ዝገበሮ እዩ ተገሊጹ። እቲ ምምሕዳር ነቶም ስደተኛታት ናብ መንበሪ ገዛ ኣባል ሰልፊ ዴሞክራትን ምክትል ፕሬዚደንትን ዝኾነት ካማላ ሃሪስ ብምልኣኽ ክትክተሎ ዝግባእ ተሪር ፖሊሲታት ስደተኛታት ኣዘኻኺሩ። እዞም ካብ ግዝኣት ቴክሳስ ዝመጹ ስደተኛታት ኣብዚ ሰሙን ብሓሙስ ናብ ዋሽንግቶን ዲሲ ዝተለኣኹ ኮይኖም ቅድሚ ሓደ መዓልቲ ድማ ፍሎሪዳ ብተመሳሳሊ ኣገባብ ናብ ካልእ ግዝኣት ስደተኛታት ሰዲዳ እያ ነይራ እያ። ክልቲአን ግዝኣታት ብሪፓብሊካውያን ፖለቲከኛታት ዝመሓደራ ኮይነን ስደተኛታት ናብ ብዴሞክራት ዝመሓደራ ግዝኣታት ምልኣኽ ድማ እናዓበየ ዝኸይድ ዘሎ ሜላ ይኸውን ኣሎ። ቁጽሪ ናይቶም ብዶብ ኣሜሪካን ሜክሲኮን ዝኣትዉ ስደተኛታት እናበዝሐ ብምምጽኡ እቲ ፖለቲካዊ ወጥሪ እውን እናወሰኸ መጺኡ ኣሎ። ብፍላይ ከም ቴክሳስን ኣሪዞናን ዝኣመሰላ ግዝኣታት በሽሓት ዝቑጸሩ ስደተኛታት ናብ ከም በዓል ቺካጎ፣ ኒውዮርክን ዋሽንግቶን ዲሲን ዝኣመሰላ ከተማታት ብምልኣኽ ሕጊ ኢሚግሬሽን ዕሽሽ ተባሂሉ ብምባል እየን ተቃውሞታት ዘስምዓ ዘለዋ። እዚ ይኹን እምበር እዚ ተግባራተን ኣብ ቤት ፍርዲ ክብዳህ ከም ዝኽእል ክኢላታት ሕጊ ይገልጹ ኣለዉ። እንተኾነ ግን ቀጺሉ እንታይ ከም ዝግበር ንጹር ኣይኮነን። ኣብ ዋሽንግቶን ዲሲን ኣብተን ካልኦት ከተማታትን ዝርከቡ ተሓለቕቲ ጉጅለታት ስደተኛታት ብዛዕባ እቲ ምስጓግ ኣቐዲሙ ከም ዘይተነግሮም ገሊጾም። ፎክስ ኒውስ ካብ 75 ክሳብ 100 ዝኾኑ ካብ ቬኔዙዌላ ዝመጹ ስደተኛታት ዝጸዓና ክልተ ኣውቶቡሳት ኣብ ኣፍ ደገ መንበሪ ገዛ ምክትል ፕሬዚደንት ጠጠው ኢለን ሳንጣ ከራግፋ እንከለዋ እያ ኣርእያ። ጸኒሑ ድማ ሓደ ዘይመንግስታዊ ትካል መጺኡ ናብቲ ቤተ ክርስቲያን ከም ዘግዓዞም ተገሊጹ። ካማላ ሃሪስ ዶብና ውሑስ እዩ ብምባል ነቲ ቅልውላው ትኽሕዶ ኣላ ክብል ድማ ኣመሓዳሪ ቴክሳስ ግሬግ ኣባውት ኣብ ትዊተር ጽሒፉ። ንሱ ወሲኹ ምምሕዳር ባይደን ስርሑ ክሰርሕን ዶብ ከውሕስን ንምዝኽኻር ኢና ስደተኛታት ናብ ካማላ ሃሪስ ሰዲድና ክብል ገሊጹ። ካብቶም ኣብ ዋሽንግቶን ኣብ ዝነበረ ኣውቶቡሳት ዝነበሩ ስደተኛታት ቅድሚ ሓሙሽተ መዓልታት ብማእከላይ ኣሜሪካን ሜክሲኮን ኣቢሎም ድሕሪ ዝገበርዎ ኣጸጋሚ ጉዕዞ ናብ ኣሜሪካ ዝኣተዉ ካብ ቬኔዙዌላ ዝመጹ መጻምድቲ ይርከብዎም። ሰበ ስልጣን ቴክሳስ ነቶም መጻምድቲ ናብ ዋሽንግቶን ከም ዘምርሑ ክነግርዎም እንከለዉ እዞም መጻምድቲ ኣብ መንበሪ ገዛ ምክትል ፕሬዚደንት ከም ዘለዉ ብጋዜጠኛታት ምስ ተነግሮም ጥራይ እዮም ፈሊጦም። ሓደ ካብቶም መጻምድቲ ከኣ ንሕና ኣይፈለጥናን፣ ብዛዕባ እዚ ካባኻትኩም ኢና ንሰምዕ ዘለና፣ ተረሲዕና ኢና ዘለና፣ ኣበይ ከም ዘለና እውን ንኽንፈልጥ ክንዛወር ሓሲብና ነርና ክትብል እያ መልሲ ዝሃበት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።